ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ላዕለዋይ ልኡኽ ኤርትራ፣ ዓመተ ሕርሻን ውሕስነት መግብን ኣብ ትሕቲ ዝብል ቴማ፣ ካብ 20 ክሳብ 27 ሰነ ኣብ ከተማ ማላቦ፣ ኤኳቶርያል ጊኒ ኣብ ዝተቓልዐ መበል 23 ኣኼባ መራሕቲ ሕብረት ኣፍሪቃ ተሳቲፎም። እቲ ኣኼባ ብደረጃ ኣምባሳደራት ዝተኻየደ መበል 28 ርክብ ኮሚቴ ቀወምቲ ወከልቲ፣ ብደረጃ ኣምባሳደራት ዝተቓንዐ ርክብ ፈጻሚ ባይቶ፣ ከምኡውን መበል 23 ኣኼባ ባይቶ መራሕቲ ሃገራት ዘጠቓለለ እዩ። ሚኒስተር ዑስማን ካብ 26 ክሳብ 27 ሰነ ኣብ ዝተኻየደ ኣኼባ መራሕቲ ሃገራት ኣብ ዘስምዐ መደረ፣ ምርግጋጽ ውሕስነት መግቢ ኣብ ምውሓስ ጸጥታ፣ ክብረትን ምዕባለን ኣፍሪቃ ልዑል ኣገዳስነት ስለ ዘለዎ፣ ልዑል ኣቓልቦ ክወሃቦ ከም ዝግባእ ገሊጾም። ምርግጋጽ ውሕስነት መግቢ ኣብ ኣጀንዳ ምዕባለ መንግስቲ ኤርትራ ናይ ቀዳምነታት ቀዳምነት ስለ ዝሕዝ፣ ገዚፍ ወፍሪ ክግበረሉ ጸኒሑ ኣሎ ዝበለ ሚኒስተር ዑስማን፣ እቲ ቀንዲ ዕላማ ኤርትራ ንህዝባ ዝኣክል መግቢ ከተፍሪ ጥራይ ዘይኮነ፣ ሕርሻ መሰረት ኢንዱስትርያዊ ምዕባለ ሃገር ንምግባር እውን ከም ዝኾነ ብምንጻር፣ መንግስቲ ኤርትራ ንምዕባለ ጽላት ሕርሻ ብሓፈሻ፣ ምምዕባል ዓቕሚ ሰብ፣ ትሕተ ቅርጺ፣ ከምኡውን ዕቃበ ማይን ሓመድን ድማ ብፍላይ ከካይዶ ዝጸንሐ ጻዕርን ውጽኢቱን ብዝርዝር ኣብሪሆም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ መወዳእታ፣ ሕርሻን ምርግጋጽ ውሕስነት መግብን ኣብ መወዳእታ ዓመት ኣብ ከብሕታት ዝድርበ ቴማ ወይ ጭርሖ ዘይኮነ፣ ኣህዛብን መንግስታትን ኣህጉር ኣፍሪቃ ምሉእ ዓቕምታቶም ዘወፍዩሉ ዕላማ ክኸውን ከም ዝግባእ ኣስሚሩሎም። እዚ ከምዚ ኢሉ እንከሎ፣ ላዕለዋይ ልኡኽ መንግስቲ ኤርትራ ብ25 ሰነ ኣብ ዝተቓንዐ ኣኼባ ባይቶ ሰላምን ጸጥታን ኣፍሪቃ ተሳቲፎም።